ሰላም ክቡራት ተኸታተልተይ፣ ከመይ ኣለኹም? ከመይ ቀኒኹም? ሎም መዓንቲ እውን ሓድሽ ምድላዋት ሒዘልኩም መፅእ ኣለኹ። ኣብ ልዕሊ ኣዶናይ ሓውና ዝኽፈት ዘሎ ዝተዋደደ መጥቃዕትታት እንታይ እዩ ዝብል፣ ከመይ እዩ ዝብል፣ ሰግጥ ፈምስ የተሰኘውን እንቅስቃሴ መንግስት እንዲያግደው ጠየቁ። ከምኡ ድማ ንዑ ሳፖርት ዝገብሩ ሰባት ዝምልከት ሕፅር ዝበለ ምድላው ሒዘ መፅእ ኣለኹ። እሱ የሚለው ነው ልክ። ብዙ ወጣት ኢንስፓይሬሽናል ነው። ወጣት ብቻ ሳይሆን ለሌላም ሰው። ብኻሊእ ገፅ ድማ ኣብ ትግራይ እንታይ ተፈጢሩ ዝብል ሓደ ንእሽተይ ሓበሬታ ኣሎ። ጥቓት ኣብ ትሕቲ ንሶም ተቆፃፂሮሞ ከም ዘለዉ እዩ ዝረኸብናዮ ሓበሬታ ዘመላኽት። ብምቕፃል ድማ ካብ ኣስመራ ዝተሰምዐ ድሕሪ 18 ዓመት እሱራት ተፈቲሖም እናተባህለ እዩ። ንኸባቢ 18 ዓመት ብዙሕ እሱራት ተፈቲሖም ኣለዉ። እዚኣቶም እውን ካልኦትን እናረኣና ክሳብ መጨረሻ ምሳይ ክትፀንሑ እናተላበኹ ድማ እዚ ምድላው ላይክ እናገበርኩም ክትጅምርዎ፣ ከምኡ ድማ እንተፈቲኹምዎ ሳብስክራይብ ገይርኩም ቤተሰብ ክትኮኑ ይላበወኩም። ሕዚ ናብ ናይ መጀመርያ ምድላውና ክወስደኩም እየ። ሰናይ ምክትታል። ክቡራት ተኸታተልቲ፣ እሞ ሕዚ ናብ ናይ መጀመርያ ምድላው ክወስደኩም ከለኹ ብዛዕባ ኣዶናይ ዝምልከት እዩ። ኣዶናይ ከምቲ ኩላትና ንፈልጦ ስግጥ ፍምስ ዝብል ናይ ባዕሉ ኣይዳ ኣምፅኡ ኣብ ሰዓቱ እዚ ኣብ ሶሻል ሚድያ ብጣዕሚ ብዙሓት ተኸተልቲ ኣብ ዝሓፀረ ግዜ፣ ከምኡ ድማ ኣብ ኢትዮጵያ ሙሉእ ብጣዕሚ እቲ ዝገነነ ውሩይ ቲክቶከር ክኸውን ክኢሉ እዩ። ከምኡ ድማ ብዙሓት ዓይነት ኣዋርድታት እውን ኣብ ዝሓለፈ ከም ዝወሰደ ኩላትና ንፈልጥ ኢና። ኣብዚ ሰዓት እዚ ግን ብዝተዋደደ መልክዑ ዝተፈላለዩ ዓይነት ሰባት ናይ ባዕሉ ዝኾነ ሓደ ሕማቕ ዝኾነ ሽማት ክጥቅዕሉ፣ ክጥቅንዎ ወይ ከዓ ስሙ ከጥፍእዎ እናሞከሩ እዮም ዝርከቡ። እስኪ ካብቶም ሓደ ሓደ ስሞም ዘጥፍእዎም ዘለዉ ካብ ሞጎስ ክሳብ ካልኦት ናይ ኢትዮጵያውያን ሚድያታት ጀሚሩ ክሳብ ንሱ ዘሎ እቲ ቪድዮ ንእሽተይ ኣከታቲልና ሰሚዕና ንመለስ እሞ ናይ ባዕልና ርእይቶ ከዓ ክነቕምጥ ኢና። ክቡራት ተኸታተልቲ፣ ኣዶናይ ማለት ስራሕ ዘይፈቱ፣ መደናገሪ፣ ሓሳዊ፣ ካልእ እንታይ ክንብሎ ንኽእል? ደፋር፣ ተረዲእኩም ኣለኹም? ሕጂ ብጣዕሚ ዝገርመካ እዚ ናይ ዓለም ነገር ሲ ክንደይ ጽቡቕ ዝሰርሕ በዓል ማስተር ኣብነት ከለዉ እሶም ሽልማት ከም ዝወሃቡ ሲ እዚ እንታይ ገይሩ እዩ ሽልማት ዝወሃብ? ኣነ እኳ ገሪሙኒ እዩ ዘሎ። እንታይ ስለ ዝገበረ፣ እንታይ ንሃገርስ እንታይ ኣበርኪቱላ? ሕጂ ምናልባት ኣምሓርኛ ደይ ትሰምዑ ነበርኩም፣ ኣብኡ ዝዛረብ ነበረ፣ ኣምሓርኛ ዝዛረቦ ዝነበረ ዘዘግንን ዘረባ እኮ በቃ። መንግስት እንግዲህ ዝግጅቱን እንዲያግድ ጥሪዎች እየቀረቡ ነው የሚገኙት። ነገር ግን አዶናይ ሰግጥ ፈምስ ሲል ምን ማለት እንደሆነ ብዙዎች አልተረዱትም ሲል አዶናይም እንግዲህ አሳውቋል። በውስጣችሁ ያለውን ችሎታ ሳትፈሩና ሳትደብቁ ለዓለም እንድታሳዩ ነው የምፈልገው ማለት ነው ሰግጥና ፈምስ ማለቴ እንጂ ሌላ ትርጉም የለውም። ይህንን ደግሞ የሚረዱ ሰዎች በውስጣቸው የሆነ ችሎታ ያላቸው ናቸው። ከዛ ውጭ የሆኑ ሰዎች ግን ሊረዱት አይችሉም ብሏል። ደራሲ በድሉ ዋቅጅራ ሰግጥ ፈምስ የተሰኘውን እንቅስቃሴ መንግስት እንዲያግደው ጠየቁ። ይህ ክቡራት ተኸታተልቲ፣ እቲ ምስሊ ትርእይዎ ዘለኹም ኣብዚ ከዓ ብጣዕሚ ዝገርም፣ ኣነ ካብቲ ዝገረመኒ እዩ። ኣብዚ ሰዓት እዚ ናይ ኣዶናይ ስም ንምጥፋእ ዘይግበር ነገር የለን እንድዩ። ካብቲ ኣብዚ ሰዓት እዚ ፖስት ተገይሩ ብጣዕሚ ሼር ዝግበር ዘሎ ነገር ከዓ ዘሃበሻ ዝበሃል ሓደ ሶሻል ሚድያ ዘውፅኦ እዩ። በድሉ ዋቅጅራ ሰግጥ ፈምስ የተሰኘውን እንቅስቃሴ መንግስት እንዲያግደው ጠየቁ ዝብል ነገር እዩ። እቲ ዜና ፎከስ ዝገበረሉ እቶም በድሉ ዋቅጅራ ዝበሃሉ ሰብኣይ ነቲ መንግስቲ ነቲ ናይ ሰግጥ ፈምስ ፕሮግራም ክዓግቶ ከም ዘለዎ ዝሓትት ነገር እዩ። እቲ ኣብቲ ምስሊ ዝረአ ዘሎ ግን ኣብቲ ምስሊ ንሱ ምንም ዓይነት ሪሌሽን ዘይብሉ ሰብኣይ እቲ ፍሉጥ ኣርቲስት ሰራዊት ፍቅሬ እትዮም ናብዚ ምስ በድሉ ዋቅጅራ ክረኣይዎ ወይ ከዓ ምስቲ ናይ ሰግጥ ፈምስ ፕሮግራም ልክዕ ምስ ናይ ሰራዊት ፍቅሬ ዓይነት ኢድ ከም ዘለዎ ነገር ንምባል ዓይነት ወይ ከዓ ሽም ንምጥፋእ ወይ ከዓ ኣዶናይን ሰራዊት ፍቅሬን ከምዚ ኣተሓሒዝካ ዳይሬክትሊ ንክልቲኦም ኣታክ ንምግባር ዝተሓሰበ ነገር እዩ። እስኪ ንርኣዮ ድሓን። የውድቀት አዋጅ ነው ብለዋል። ታዋቂው ደራሲና የስነ ጽሑፍ መምህር በድሉ ዋቅጅራ ሰሞኑን በማህበራዊ ሚዲያ ወይም ቲክቶክ ላይ ሰግጠው ወይም በብልግናና አላዋቂነት ታዋቂ ለሆኑ ግለሰቦች የተዘጋጀውን የሽልማት መርሃ ግብርና ሰግጥ ፈምስ በሚል የተጀመረውን ሀገራዊ የጉዞ ዘመቻ አጥብቀው ተቃወሙ። ደራሲው ይህንን ክስተት የሀገራዊና ማህበረሰባዊ ውድቀታችን ይፋዊ አዋጅ ሲሉ ጠርተውታል። ጋይስ፣ ዘሀበሻ እንግዲህ ፖስት ያለው ነገር ተመልከቱ። እንደተመለከትኩት ስግጥ ፍምስ የሚለው አይዲያ ወይም ደግሞ ስም በጣም ብዙ ሰዎች እየተስማሙበት ነው ያለው። በጣም ብዙ ሰዎች ደግሞ አይስማሙበትም። You know፣ በጣም ኃይለኛ ደጋፊ አለ። ከዚህ ሀሳብ ጋር የማይስማማ ደግሞ በጣም ብዙ ሰው አለ። እና እኔ አሁን ይህ ቪዲዮ እየሰራሁት ያለው አንደኛ ነገር ለምትደግፉት ይህ ሀሳብ እወዳችኋለሁ፣ የሁላችንም ሀሳብ ነው። ለማትደግፉት ሰዎች ደግሞ መጀመሪያ በምን ማስረዳት እፈልጋለሁ መሰላችሁ? እድል እንድትሰጡኝ፣ you know፣ እንድትረዱኝ እፈልጋለሁ፣ ለምን ስግጥ ፍምስ እንዳልኩኝ። ባይገርማችሁ እኔ ከካናዳ ስመጣ በብዙ ችግር አልፌ ነው የመጣሁት። የዲያስፖራ ህይወት በጣም ሙድ ይዞብኝ ተጫውቶብኝ ነው የመጣሁት። በጣም አይናፋር ነበርኩኝ። ዝቅተኝነት፣ የበታችነት የሚሰማኝ፣ ሰው አስደሳች ነበርኩኝ። ትልቅ ደረጃ መድረስ አላምንም ነበረ የዛኔ ማለት ነው። ወደ ኢትዮጵያ ስመጣ እንግዲህ ከእህቴ ጋር ነው ያረፍኩት፣ which is ምንጣፏ ላይ ማለት ነው። እሷ አልጋዬ ልስጥህ እባክህ እያለችኝ ግን ምንጣፏ ላይ ነው ያረፍኩት። ለ7 ዓመት ሙሉ ካናዳ ኖሬ እንግዲህ አስቡት፣ ተመልሼ ኢትዮጵያ ላይ የእህቴ ምንጣፍ ላይ ስተኛ ይህ ምን ያህል ዳሜጅ እንዳደረሰብኝ ውስጤ ልገልጽላችሁ አልችልም። እና ቁጭ ብዬ አሰብኩትና እኔ ለምንድን ነው የምሰቃየው ሁሌም? ለምንድን ነው ህይወቴ ወደምፈልገው አቅጣጫ የማይሄድልኝ? ለምንድን ነው የምፈራው? ለምንድን ነው የማፍረው? ለምንድን ነው የምደበቀው? ለምንድን ነው ወደ ምፈልግበት ደረጃ በቃ ቀጥ ብዬ የማልሄደው የሚል ጥያቄ አይምሮዬ ላይ ሁሌም ጉብ ማለት ጀመረ። ቢካዝ ሁሌም እንዲሳካልኝ እሞክራለሁ፣ እነሳለሁ፣ ግን እወድቃለሁ፣ እፈራለሁ፣ እሸሻለሁ፣ እደበቃለሁ። ገባችሁ አይደለ? እና እነዚህ ሁሉ ጥያቄዎች ራሴን ስጠይቅ ያገኘሁት መልስ ምንድን ነው? አንደኛ ውስጤ ላይ የተቀበረ የበታችነት ስሜት እንዳለ ነው። ውስጤ ላይ የተቀበረ እሺ ባይነት አለ። በቃ ሁሌም መስማማት በምፈልገው በማልፈልገው ነገር ሰውን ለማስደሰት፣ ፍቅር ፍለጋ ራሴን ፍቅር መስጠት አልችልም ነበረ። ገባችሁ? ከዛ ደግሞ ምንድነው ፈሪ ነበርኩኝ። የምፈራው ደግሞ ማለት ነው ማንን ነው? የሰው አይን ነው። Which is እኔ ለራሴ ስቆም ሰው ካየኝ ቢነቅፉኝስ፣ ቢተርቡኝስ፣ አትችልም ቢሉኝስ፣ ያ ውስጤ ላይ የተቀበረው በራስ አለመተማመን ቢያዩብኝስ የሚል ፍርሃትም ነበረ። ከነዚህ ሁሉ ፍርሃቶች ለማለፍ እድሜ ልኬ ሞክሬያለሁ። ካናዳ እያለሁ ሞክሬያለሁ። እኔ ያልሄድኩበት መንገድ የለም። ክቡራት ተኸታተልቲ፣ ከም ትሰምዑ ዘለኹም እዚ ኣብ ሰዓት እዚ ዝፍጠር ዘሎ ኣብ ልዕሊ ኣዶናይ ዝተዋደደ ናይ መጥቃዕቲ ነገራት ንርኢ ኣለና። ብዙሓት ዓይነት ሚድያታት እውን ሼር ክገብርዎ፣ ከምኡ ድማ ሽሙ ንምጥፋእ ክምክሩ ከለዉ፣ ፍርቆም ናይ ወያኔ ተላላኪ ክብሉ ከለዉ፣ ፍርቆም ከዓ ናይ ድድብና መፍለቅያ ክብልዎ ከለዉ ንሰምዕ ኣለና። እሞ ኣብቲ ሓደ ሰዓት ብሓደ ግዜ ኩላቶም ኮይኖም ብሓድነት ዘንጨብጨብሉ ሰዓት ረሲዖሞ፣ ሕዚ ከዓ ኣብ ሰዓት እዚ ኣታክ ንምግባር፣ ኣዶናይ ዳውን ንምግባር፣ ከምኡ ድማ እዚ ናይ ድድብና መንፈስ ካብ ዓድና ክወፅእ ኣለዎ፣ ክግታእ ኣለዎ። እዚ ነገር እዚ፣ እዚ ምንቅስቃስ እዚ፣ እዚ ሰግጥ ፈምስ ዝብል ነገር ናይ ድንቁርና መፍለቅያ እዩ እሞ ክቋረፅ ኣለዎ ዝብሉ፣ ከምኡ ድማ ኣዶናይ ሕማቕ ሰብ እዩ፣ ሌባ እዩ፣ ኣጭበርባሪ እዩ፣ ስራሕ ኣይፈቱን ገለመለ ዝብሉ ናይ ስም ምጥፋእ ነገራት እውን ኣብ ሰዓት እዚ እናረኣናዮ ኢና ንርከብ። መቸም ሓደ ሓደ ግዜ እንታይ እዩ ዝበሃል፣ ኣብ ዝኾነ ነገር ኣብቲ ትኽክለኛ ትራክ፣ ኣብቲ ትኽክለኛ መንገዲ እንድሕር ኣለኻ ኮይኑ ሲ ተፃባእን ዕንቅፋትን ክበዝሐካ ይኽእል እዩ ዝበሃል ሓደ ሓደ ነገራት ምስላታት ኣሎ እሞ ንሱ ከስታውስ ገይርኒ። ክቡራት ተኸታተልቲ፣ እስኪ ንቐፅል። እቶም ተቃወምቲ ወይ ከዓ እቶም ኣታክ ዝገብሩ፣ ሽም ዘጥፍኡ ኣፀለምቲ ገለ ጥራይ ኣይኮነን ሕዚ ክርኢ። እቶም ንዑ ክድግፉ ዝኽእል እቲ ናይቲ ሰግጥ ፈምስ ኣይዲዮሎጂ ከዓ ብደንቢ ገይሮም ዝኽተልዎን ዝድግፍዎን ዓይነት ሰባት ከ ኣለዉ እሞ እስኪ ከም በዓል ሰለሞን ሽሙዬ ዝመሰሉ ሰባት ኣለዉ። እስኪ ናቶም ርእይቶ ከዓ ሰሚዕና ንመለስ። 3.5 ሚሊዮን ተከታይ ያለ ምክንያት አይደለም የኖረው። አሁን ያነሳኸው ሰግጥ ፈምስ ለእንትን ድድብ ለምናምን ስግጥ ምናምን ሲል ኮት ተደርጎ አይቼዋለሁ። እና ምንድን ነው ጥፋቱ? እስቲ ንገረኝ። ኮንቴክስት የሚባል ነገር አለ። ነገሮችን ደደብን የምታውቀው ቃሉን ሌላ ጊዜ ምንም የማያውቅ፣ የሆነ የማይገባው ምናምን ብለህ ሊሆን ይችላል። ነው። ያ የዛ ጊዜ አተረጓጎም ነው። ከጄንዚ በፊት የነበሩ ሰዎች የተረዱበት መንገድ። አሁን እሱ የሚያወራበት ኮንቴክስት እሱ አይደለም። ምንድን ነው ያለው? ጀስት አትስማ ነው። ይሉኝታ እንዳያደናቅፍ፣ የሰዎች ኮመንት፣ ትችት ምናምን አትስማ። በቃ ለበረከቴ ስግጥ ለምናምኔ ስግጥ ነው እኮ ያለው። አትወቅ አለ፣ አትመራመር አለ። አውቄ ምን ጠቀመኝ? አውቄ ጠንቃቃ ነው ያደረገኝ To some extent ብሽቀት አለው። እንዴት? አንደርስታንድ አደርገዋለሁ። ለምን መሰለህ? በተለይ አሁን በእኛ በሀገራችን ኮንቴክስት ከሄድን ያወቀ ሰው ነው እንዴ የተጠቀመ? እሱ የሚለው ነው ልክ፣ ገብቶሃል? አሁን ዝም ብለህ ታስመስላለህ ምናምን፣ ይሄ ሶሻል ኖርምስ ኤንድ ቫልዩስ ለመጠበቅ በፍጹም። ዝም ብለህ ማስመሰል ሌላ ታሪክ። አይደለም። ያው አይተዋል? የሆነ ውፍርፍር ብሎ ምናምን ሰውነቱ በቃ በጣም የሚስተካከል በማይመስል መንገድ በጣም ወፍሮ እና ዲስከሬጅ በነበረበት ሰዓት የሰራው ቪዲዮ አይቻለሁ። አይቻለሁ። እና እዛ ላይ ምን ነበር የሚለው? አሸንፋለሁ ነው ያለው። ማንን? የራሱን ላይፍ ነው። ብዙ ደጋግሞ ይናገራል። ይናገራል። ሄደ ሄደ ይሄ ሸንቃጣ ልጅ ከዛ ውስጥ ይወጣል ብለህ ታስባለህ? እኔ ያ በራሱ ለብዙ ወጣት ኢንስፓይሬሽናል ነው። ወጣት ብቻ ሳይሆን ለሌላም ሰው። ብዙ ብዙ ነገር አለ። ኢንስፓይሬሽን ብዙ የሚያነሳሳ ነገር በህይወት ማለት እሱ ነው። You see? ኖሮ እየነገረህ ከካናዳ ከመምጣቱ በፊት ይሄ ባንክራፕት አይ ሚን በቃ ህይወቴ እንትን ችግር ውስጥ ነው፣ ምንም ገንዘብ የለኝም ምናምን ባለ ሰዓት፣ ሰዎች ያዋጡለት ጊዜ፣ በዛ ሰዓትም he was hopeful። ራሱን ስለመቀየር ነው የሚያወራው። እኔ ማስበው ካልኩሌትድ የሆነ ኢንፍሉዌንስ ለመፍጠር አስቦ የመጣ ሰው ነው። ክቡራት ተኸታተልቲ፣ ከም ትሰምዑ ዘለኹም ከምቲ ሰሎሞን ሽሙይ ሓውና ዝብሎ ዘሎ ኣብ ሰዓት እዚ እቲ ንኣዶናይ ኣታክ ክግበረሉ ዝምኮር ዘሎ ሓደ ሓሳብ ኣሎ። ንሱ ድማ ሰግጥ ፈምስ ዝብል ነገር ምስ ድንቁርና፣ ምስ ድድብና ወይ ከዓ ምስ ኣላዋቂነት ዘተሓሕዝዎ ብዙሓት ኣለዉ። ከምኡ ድማ ምስቲ ሓደ ሓደ ስቕ ኢልካ ምንም ዘይግመት ነገር ድማ የህወሓት ተላላኪ ገለመለ ዝብልዎ ነገር ክንሰምዕ ከለና ብጣዕሚ ይገርመና ኩላትና። እሞ መጀመርያ ባዕሎም መንጨብጭቦም መንጨብጭቦም ከምዚ ገይሮሞ፣ ድሓር ከዓ ባዕሎም ኣታክ ክገብርዎ ክምክሩ ከለዉ ብጣዕሚ ይስምዐካ፣ ከቢድ እውን እዩ። ሓደ ሰብ ኣብ ደረጅኡ ኣብ ባዕሉ ለውጢ ኣምፂኡ ኣብቲ ሕብረተሰብ ኢንፍሉዌንስ ገይሩ ኣስታት 3.9 ሚልዮን ሰብ ክኽተሎ ከሎ ብዘይካ ሓደ ምኽንያት ኣይኮነን። ሓደ 3.9 ሚልዮን ዝኽተሎ ሰብ ምንም ትርጉም የብሉን፣ ምንም ኣይረብሕን፣ ዝሰርሖ ነገር ሕማቕ እዩ ክትብል ኣይትኽእልን። ብዘይ ምኽንያት 3.9 ሚልዮን ዝኣክል ክኽተለካ ኣይኽእልን። ብርግፅ ኣብ ኢትዮጵያ ዝተወሰኑ እዮም ኢን ሚልዮንስ ተኸታሊ ዘለዎም። ካብቶም ዝተወሰኑ ድማ እቲ ዝበለፀ ሓደ ኣሎ። ንሱ ድማ ኣዶናይ ኣብዚ ሰዓት እዚ ፅቡቕ ዝበሃል ስራሕቲ እናሰርሐ ይርከብ። ኣብቲ ማሕበረሰብ ሓደ ሰብ ከመይ ገይሩ ዓርሱ ክልውጥ ከም ዘለዎ ኢንስፓየር ይገብር። ነገራት ከመይ ገይርና ክንሓልፎም ከም ዘለና፣ ከመይ ገይርና ክንተሓጋገዝ ከም ዘለና ባዕሉ ነቢሩ ኣርእዩና። ከመይ ገይሩ ሰብ ክሕግዝ ከም ዘለዎ፣ ዝተፀገመ ሰብ ከመይ ክሕገዝ ከም ዘለዎ ኣርእዩና። ኣብዚ ሰዓት እዚ ዘየርእየና ነገር እንተሃለወ እቲ ሕስድናን ድድብናን ዝበሃል ነገር እዩ። ክቡራት ተኸታተልቲ፣ እሞ ሰግጥ ፈምስ ዝብል ነገር ናይ ባዕልና ኣረኣእያ ተዘይኮይኑ ንሓደ ዝሓሰብካሉ ነገር ከይተሰከፍካ ከይሓፈርካ ኣብ ውሽጥኻ ዘሎ ነገር ኣሚንካሉ ክትሰርሐሉ ይግባእ ዝብል ዓይነት ትርጉም ክንህቦ ይግባእ እየ ክብለኩም ዝደሊ እግረ መንገደይ ማለት እዩ። እንተ እዚ ነገር እዚ ግን ሕዚ እውን ዋዕዋዕ ምባሉ ኣይተረፎን። ኣብ ኢትዮጵያውያን ሶሻል ሚድያታት ኮነ ኣብቶም ኢትዮጵያውያን ኢንፍሉዌንሰራት ሕዚ እውን ብዙሕ ዓይነት ትችት ወይ ከዓ ነቐፌታ እናበፅሐ እዩ ዝርከብ። ሕዚ ክቡራት ተኸታተልቲ፣ ንሕና እውን ናይ ባዕልና ዝኾነ ርእይቶ ክነቕምጥ ይግበአና ክብለኩም ይደሊ። እሞ እስኪ ንቐፅል። ኣብ ትግራይ ኣብ መቐለ እንታይ እዩ ተፈጢሩ? ትማሊ እንታይ እዩ ተፈጢሩ ነይሩ? ዕጡቓት ናብ ናይ ፕሬዚደንት ፅሕፈት ቤት ኣትዮም ምስ ዕጥቆም እንታይ ገይሮም ንዝብል ነገር፣ ከምኡ ድማ ናይ ትግራይ ክልተ ቴሌቪዥን ጣብያታት ማለት እውን DWን ትግራይ ቲቪን ን2 ሰዓት ዝኣክል ፈነወን ኣቋሪፀን ነይረን። እንታይ ኮይነን ዝብል ነገር ኣሎ። እስኪ ኣማኑኤል እያሱ ዝብለና ነገር ሰሚዕና ንመለስ። ከም ዘየለ እዩ። ኣብቲ ናይ ቴሌቪዥን ግን ከም ዝበልናዮ ድሮ ድምፂ ወያነ ብሬድዮ ጀሚሩ ከም ዘሎ፣ እቲ ካልእ እውን ኣብ ምጅማር ገጾም ከም ዘለዉ እዩ ተሓቢሩ ዘሎ። ንግዜኡ ተቋሪፁ ድሕሪ ምጽንሑ ማለት እዩ። ካልእ ብቐንዱ ግን ኣብቲ ሄድላይን ዝወዓለ ማለት እዩ፣ መቐለ ተኸቢባ ተባሂሉ። ኣሸንባይ ዶ መቐለ ሲታ ቤት ጽሕፈት ናይ ግዜያዊ ምምሕዳር ትግራይ እውን ኣይተኸበበትን፣ ኣብቲ ማዕጾ ኮይኖም እዮም ሰብ ምእታውን ምውጻእን ከልኪሎም ነይሮም ዝብል እዩ። እቶም ዋርድያ ንባዕሎም፣ እቶም ሓለዋ ናይቲ ቦታ ኣብኡ ከም ዝነበሩ እዩ እቲ ሓበሬታ ዘሎ። ስለዚ ዝተጋነነ ከም ዝኾነ እቲ ኣቀራርባ ኣዝዩ ዝተጋነነ ከም ዝኾነ፣ ገሊኡ ካብ ድሌት ዝተላዕለ ምዃኑ፣ እቶም ኣብኡ ኣክቲቪስትስ ገለ ንዕኡ ዘጋውሕዎ ዘለዉ ብቐንዱ ኣንጻር ናይቲ ናይ ትግራይ ሓይሊ እንቀሳቐሱ ዝጸንሑ፣ ገሊኦም ኣብ ኣዲስ ኣበባ ኮይኖም በቃ ካብቲ ፊልድ ዘዝገበርዎም ማለት እዩ እንዳጋነኑ ዘቕርብዎ ምህላዎም እዩ እቲ ሓበሬታ ዘረድእ። ብርግጽ ግን እዚ ናይ ሎም መዓልቲ ካብቲ ናይ ካልእ እዋን ዝተፈለየ ዝገብሮ ብረት ተዓጢቖም ኣብኡ ምምፅኦም እዩ። ክቡራት ተኸታተልቲ፣ ልክዕ ከምቲ ኣማኑኤል እያሱ ዝብሎ ዘሎ፣ ኣብ ትግራይ ትማሊ ተፈጢሩ ዝነበረ ነገር ሕዚ ምንም የለን። ኩሉ ትማሊ እውን ምንም ዝተፈጠረ ነገር የለን። ሰላም ዝህውኽ ነገር ወይ ከዓ ሰላም ዘደፍርስ ነገር ዝተፈጠረ ነገር ኣይነበረን። 71 ዝኣኽሉ ዕጡቓት ምስ ዕጥቆም ናብ ፕሬዚደንት ፅሕፈት ቤት ኣትዮም ናይ ባዕሎም ዝኾነ ሕቶ ኣቕሪቦም ብሰላማዊ መንገዲ ከዓ ተመሊሶም ናብ ቦትኦም ተመሊሶም ኣለዉ። ከምኡ ድማ ኣብቲ ክልተ ቴሌቪዥን ጣብያታት ማለት እውን DW እና ትግራይ ቴሌቪዥን እውን ን2 ሰዓታት ዝኣክል ናይ ስራሕ ምቁራፅ ነገር ነይሩ። እቲ ንሱ ነገር ተቐሪፉ ሕዚ እውን ስርሐን ጀሚረን ኣለዋ። እቶም TDF ግን ሕዚ እውን ንዓመፅ ወይ ከዓ ንረብሻ ዘይኮነሲ ሕዚ እውን ዝምልከቶም ነገር ንምሕታት መፂኦም ከም ዝነበሩ ጥራይ እናተገለፀ ዝርከብ ማለት እዩ። ክቡራት ተኸታተልቲ፣ ክንቅፅል ከለና ከዓ ሕዚ ካብ ኣስመራ ዝተሰምዐ ሓደ ፍሉይ ነገር ኣሎ። ንሱ ከዓ እንታይ እዩ? ልዕሊ 18 ዓመት ተኣሲሮም ዝፀንሑ ፖለቲከኛዊ እሱራት ኤርትራ ተፈቲሖም እናተባህለ እዩ። እስኪ ናብኡ ከሕልፈኩም። ኤርትራ ተሰሚዑ ዘሎ ሓድሽ ዘሐጉስ ብስራት ወይ ከዓ ዘሐጉስ ዜና ሎማዓንቲ ኣብ ገጻት ማሕበራዊ ሚድያ ተሰሚዕኩሞ ከም ዘለኹም፣ እንተዘይሰሚዕኩሞ ድማ ንኸባቢ 18 ዓመት ብዙሕ እሱራት ተፈቲሖም ኣለዉ። ካብዞም እሱራት ገሊኦም ከባቢ 18 ዓመት ኣብ እሱር ቤት ዝነበሩ እዮም ማለት እዩ። እዚ ዜና እዚ ብይርጋኣለም ፍስሃ ኣቢሉ እዩ ኣብ ማሕበራዊ ገጻት፣ ኣነ መጀመርታ ካብኡ እየ ኣንቢብዮ ሸር ኮይኑ መጺኒ ማለት እዩ። እቲ ተሪፉ ዘሎን ዝቕጽል ስጉምቲ እንታይ ክኸውን ዘለዎ፣ እቶም ተሪፎም ዘለዉ እሱራት እውን ነዞም እሱራት እዚኦም ዝመስልሉ መስርሕ ብግቡእ ክቀላጠፍ ክኽእል ኣለዎ። እንተዘይኮይኑ እዚ ጽባሕ ንግሆ ከም ሃገር ከም ህዝቢ ከቢድ ሳዕቤን ክህልዎ ስለ ዝኾነ ብኣጋ ክፍታሕ ኣለዎ። እዚ ዘሎ መንግስቲ ምናልባት ኣብ ዕቤቱ ኣብ ሽምግልንኡ ክልብም እየ እንተኢሉ ነዞም ኣመሓይሩ ኣእትይዎም ዘሎ ብጾቱ ጉጅለ 15 ከም በዓል ኣስቴር ዮሃንስ ዝኣመሰላ፣ ሰናይት ደበሳይ ዝኣመሰሉ፣ ኤርምያስ ፓፓዮ፣ ኤርምያስ ደበሳይ ማለት እዩ፣ ሓዋ ንሰናይት ደበሳይ ካብ መሓዩር ካርሸሊ ከውፅኦም ኣለዎ። ክቡራት ተኸታተልቲ እሞ ከም ትሰምዑ ዘለኹም ካብ ኤርትራ ዝተሰምዐ ሓደ ሓዱሽ ነገር እንተሃለወ ንልዕሊ 18 ዓመታት ዝተኣሰሩ ፖለቲካዊ እሱራት ተፈቲሖም እናተባህለ እዩ። እዚ ብጣዕሚ ጽቡቕ ጅማሮ እዩ። ሕዚ እውን እቶም ኤርትራውያን ዘልዕልዎ ብዙሕ ዓይነት ሕቶታት ነዚ ዝምልከት ነይሩ፣ እቶም ኣብ ደገ ዘለዉ ማለት እዩ። ሕዚ እውን ንሳቶም ዝብልዎ ዘለዉ እቶም ተሪፎም ዘለዉ እሱራት እውን ንኽፍትሑልና ተስፋ ንገብር ዝብሉ እዮም። እሞ ክቡራት ተኸታተልቲ ሕዚ እውን ነቶም ወፂኦም ዘለዉ እንኳዕ ደስ በለኩም ክንብሎም ንደሊ። ኣነ ግን ሎማዓንቲ ዝነበረና ምድላው ኣብዚ ዛዚመ ኣለኹ። እዚ ምድላው ዝተፈቲኹሞ ከዓ ላይክ እና ሳብስክራይብ ምግባር ከይትርስዑ። ሰላም።